ያው እዚህ ላይ እዚህ አካባቢ ነው። ሰለስተ ወረዳታት ይዝኔ ወረዳታት ቢሮክ ምንፍዳት ከተማ ዛላምበሳ ጉለመታዳ አዘን ከባቢታት እዚ ይዝኔ ዘብፅሖ ዘሎ ግፍዒ ናይ ቢሮክ እስካዕ ሕዚ ኣርባዕተ ጣብያታት ሒዙ ካብቶም ኣርባዕተ ጣብያታት ዋና መንገድ ዓዲግራት ደውሃን ዓሊ ከማ ዘተሰር ብሰብያ መስመር ሃገር ኣለኹማ ዋዓትለ ንባልገና ካብ ዓሊተና ከዓ ዓይጋ ከባቢ ሒዙ ካብ ዓይጋ እናተወገሰ ንደውሃንን ንዓሊተናን ከባቢ ከከም ድዩ ከከም ድልቱ እናኣተመን እናወፀን ከባቢ ንውዑ ኮይኑ ህዝቢ ተረባቢዑ ከይፀንሕ ከባቢ እናገበረ እዩ ዝቁፅል ዘሎ። እስካዕ ሕዚ ብተግባር ድሕርቲ ናይ ፕሪቶርያ ስምምዕነት ኣብ ካሊእ ከባቢ ተፈትሑ ዘሎ ፀገም ተፈትሐን ኮማ ናብ ብዓገር ኣለኹማ ናብ ደውሃን ዝሓልፍ መንገዲ ምዕፃው እስካዕ ሕዚ እክልዘይ ወሰዳ ጣብያታት ኣለ ሓልሓሊፉ ዓይጋ ናብ ታዋ ቀይሩ መሰልጠን ስለ ዝገበሮ ሸዕበ ኣብ ዓይጋ ከባቢ እውን ሓልሓሊፉ ተክሲ ይስምዐ እዩ ማለት እዩ። ስለዚ መሰልጠኒ ታዋ ዝነበረ ናብ ዓይጋ እንትዩ ኣብ ዓይጋ እዩ ሰራዊት ዘሰልጥን ዘሎ ዝውድብ ዘሎ። ስለዚ እስካዕ ሕዚ ኣብይ ሻዕብያ እዩ ዘሎ ህዚ ኣብ ዕርዩ ከቢድ ፀገም ዘሎ። ስለዚ ካብቲ ናይ ፕሪቶርያ ስምምዕ ድሓር ተክሲ ጥራሕ እዩ ደውሉ ዘሎ እምበር ካሊእ ኣብ ቢሮ ከባቢ እዙ ይበሃል ፀገም ፈትሑ ተክትዛረት ኣፀጋሚ እኒሀ ማለት እዩ። ቀፂሉ ኣብ ከተማ ዛላምበሳ እዩ ከተማ ምምሕዳር ኩሉሉ ዝተፈናቀለ ህዝብን ምምሕዳርን እዩቲ ናይ ዛላምበሳ ከባቢ ኣዕርዩ ግፍዒ ውንዱ ጀሚሩ ካዕ ሕዚ ኣብቲ ኣራዊት ሻዕብያ ዝርከብ ከባቢ እዩ። በዘፍቲ ከባቢ ንሱ ልክዕ ተመሳሳሊ ከምታ ናይሮም እንታይ ዝግበር ዘሎ ዝብል ነገር ኣይፍለጥን። እዚ ዝበሃል ሓገዝ ከምዛላንበሳ ኣዝዩ ክዕደል እድለይ ረኸቦም መብራህቲ እውን የብሉን ስልኪ እውን የብሉን ካልእ ናይ ሕክምና ግልጋሎት እውን የብሉን ናይ ባንኪ ግልጋሎት እውን የብሉን። ስለዚ ብካልእ ባህላ ኣብ ዕፅዋን ክባን ዝፈጠለ ህዝቢ ናይ ዛላንበሳ እዚ ናይ ጉለመኸዳ ከባቢ ወረዳ ጉለመኸዳ ከምዝፈልጦ ከም ናይ ኢሮክን ከም ናይ ዛላንበሳን ከባቢ ብርክት ዝበለ ከባቢ ምስ ኤርትራ ዝዳሩ ከባቢታት ኣለዎ ጣብያታት ኣለዎ ክፍትን 16 ጣብያታት ሙሉእ ዳርጋ 6ሽተ ጣብያታት ብክፋል ከዓ ሓንቲ ሓዊሱ 7 ዝኾነ ጣብያታት እዚ እውን ኣብ ትሕቲ ወራሪ ጥራዊ ሻዕብያ እዩ ዝርከብ። ስለዚ ብካልእ ኣባህላ ኣብ ከባቢና ናይ ፕሪቶርያ ስምምዕነት ውዕሊ ኣብ ምትግባር ኣዝዩ ከቢድ ፀገም እዩ ዝኒሄ ማለት እዩ።